عزوز سلامتنا تقبلوا فنو ار تي في اب مكتتال تركبوا خبراتن كبران تخاتلتنا كما يتمسيوم نلوم قدام 10 تخلت تقمتي ساعات شعات مشز تدالو هاغراون زيناتات حيزلكم قريبه زلو افرم غدي نمكتتالكم بخبري ان عدم ققا بقندي ارست زينا فيلم أمباسادر محمود علي حري مثل مع تجارات دين وزوا فورتو سوا أم معبال مسنا وحب الشازت يوم أب هوسبيتال كرن غلت 250 كلتن زيغاتاتني حبل عيني متبهدي تقايدو مرز زرع فناي مبزح مدب كدفو علو حارستوت نؤزبا دباروا حاتيتهم من محضر بريزيدنت جو بايدن قبل علو السنات كوبانياتات نداد إيران حدش إكدا وسينو من قستي نيكاراغوا مس إسرائيل زصنحو دبلوماسيا وزمدنا كم زبتخي بوغي أفليتو تركن سربيان أم معبال كتابو أول من كل غالن زتكورة 10 حدث أمباسادر محمود علي حري مثل معتير جرادين الزبا فورتوساوا أما معبال مسنا وحرشة زتيو وكيل إرينا غداو تولدين نزدالو زينا وصبصاب للتا هابت مريم كتغرب لنا أم حداري زبا قاشباركا أمباسادر محمود علي حري أمن الزبا فورتوساوا قماقم رباساوا بحافشة أما محدار كوابي خومي بدما بفلاي نزكاي زولو لمع الجرادين دحر معزاب حرسوتا من معبال مسنا وحرشة كمالوا أبزق باق أتعتات زتيو أبت بشدشة تقمت زقابر عدت أمباسادر محمود نوزوا فورتوساوا سفيح مسنا أو لمعات كابز كايد اللون كاويتات بمخانو مثال معت الجرادين قطع الركب بمقبار زقات مامت أقامات مفتاشن بوغانام كمال أزقبو مسمع على مريتن أفراينتن أبز تحاحازو قدايات من زتعين قبل مع الجرادين كبتحزد اللشتا أم موقع لعل أستواطو كمزلوا قليتهم أحملت تراي مزوتار تمساسل فريات أو سنوات مفراي لعل بخنة ماي فريات كابلك عزي من رباح برسات أقرابن بإيدواننكا حرشا مسفحن بقال معتز الرأي زوترات قدلتات بمخانم زدقسة أمباسادر محمود نازين من إرام من محدار زوام من زملكتم أكلات توحاهدو تاساساو مزنعت بمكياس سقمتي وسر كمزلو بمقلات المعت الجرادين قطابي أقاوا تخطيلان فرياتم أبزعبيلو ميلا كدهبو التحساسيبو المعت الجرادين بوغانم صلاة مسموية حرشا من محدار توحاهدم زكايد وزلو تعري شغورتي بربرنت أفهم ببزحب بمفراي أبعداقاتات لعل أستواطو يقبر كمزلو انتخونا جن مس واحدة مسارة وقربات من زبال وقطعتن أفرايناتهم بقالتوها يتقلوا كمزلو حبيرهم أمباسادر محمود علي حري أمو داتا المعت جرادين تتقامنت بهراو دخل خدف قلوب بمتحسساب من محدار زوان نمتببعم اتسارح كوميتا بمقام تقاماتهم نمكلال سقوم تكوسد مخانو الرقاقيزو أب هوسبيتال كرن كاب علت حديك 17 تقمتي بستغايد وفري أب نوز زباتات كرن إلى برعد حقاز قلبن أسمات نزمصو 250 كلتن زيكاتات عوت مطبحة عيني تقايدوم أبتو هوسبيتال حالافي كفل حكمنا عيني آتو خحسايسيوم اتم مطبحة تستقبر لهم وقنات كاب ورحنا حاسي كساب مود داتا ورح مسكرم أبرحو قطرات نايتن زباتات بستقايد مرمراتات زي تللي مقانم قليسهم نزمد من معوات تراج أنفر منستر تعنان هوسبيتال كرنن بحفشا ني أبالات كفل حكمنا عين دما بفلاي زن أدمن بار بمتقاس أقدمو زي تسلاسل مسرح من اللاي أبد معنتنا يسراح أبركتو كمز قبر حبيروم أتوق حسايسي ما موداتا حبل عيني بأقام زي اللي تنك عورتن كالت أقاماتن كخون كمز خل بمقلاث حبرت السبح حفشا لعلي 4 عمز عدميوم زي قاتا دما بفلاي كتسالي مكتتالك قبرو الزخاخيروم أب زبا دوبوب حرستو تعدلو ترى أمنن دباروان منستر حرشا زباز حمر زرعفون زتبابع وتسيس لزرخبلو بزرع على خدفالو بتشعة تقمتي أبستخيدة مع التحرستو تحاتيتهم أما كلاي بيت صفت منستر حرشا حلافيت المعزر إيوه يزورو جنة قرز غير أبزس معتو قال
ኣብ 2022 ኣብ ዞባታት ደቡብን ማእከልን ተፈቲኑ ሓልሓለ ቁጥሪ 1 ዝተሰምየ ዘርኢ ኣብ ሄክታር 60 ኩንታልን ልዕሊኡን ምህርቲ ስለ ዝህብ ካብ 8 ዓሌታት ዕፉን እቲ ዝተመረፀ ኮይኑ ከም ተረኽበ ብምጥቃስ ናብ ሓረስቶት ንምዝርግሑ መደብ ከም ዘሎ ሓቢራ ኣብ ዞባ ደቡብ ክኢላ ልምዓት ቡቕሊ ኣቶ ክፍለ ማርያም ዓንደ ብርሃን ብወገኑ ብደረጃ ዞባ ኣብ ንኡስ ዞባታት እምነ ሓይሊ መንደፈራን ድባርዋን 20 ሓረስቶት ተመሪፆም ኣብ ዝተዳቐለ ዘርኡ ዕፉን ብዝተገብረ ፈተነ ሓልሓለ ቁጥሪ 1 ልዑል ተቐባልነት ከም ዝረኸበ ገሊፆም ኣመሓዳሪ ንኡስ ዞባ ድባርዋ ኣቶ ፍረ ወንጌል ተኽለ ሃይማኖት ብወገኑ ሓረስቶት እቶታውነት ንምዕባይ ንዝካየድ ዘሎ ሓያር ፃዕሪ ተገንዚቦም ብዝወሃቦም ሞያ ምኽሪ ስነ ፍልጠታዊ ሜላታት ከዘውትሩን ምስ ክኢላታት ናይቲ ዓውዲ ተሓባቢሮም ክሰርሑን ተላብዮም ኣብ መወዳእታ ሓረስቶት ሕፅረት መሰረታዊ ቀረባት ክፍትሓሎም ተላብዮም ቤት ጽሕፈት መምህራን ኣብ ንኡስ ዞባ ባሮንቱ መስርሕ ምምሃርን ምስትምሃርን ብኩሉ መዳይ ንምሕያል መምህራን ኣበርቲዖም ክሰርሑ ብ6 ጥቅምቲ ኣብ ባሮንቱ ኣብ ዝተኻየደ ርክባት ዘኻኺሮም ሓላፍቲ ቤት ጽሕፈት መምህር ተስፋ ልደት ዘርኢ ማርያም ኣብ ዝሃቦ መግለጺ መምህራን ብሉፃትን ተወዳደርትን ተምሃሮን ምፍራይ ዝገብርዎ ፃዕሪ ብዝለዓለ ክደፍእሉ ደረጃ ብቕዓቶም ንምብራኽ ድማ ወፍሪ ክግበር ተላብዮም ሓላፍ ጨንፈር ትምህርቲ ዞባ ጋሽባርካ መምህር መሐመድ ዓሊ ኢብራሂም ብወገኑ መምህርና መጻኢ ዕድላት ህፃናትን ሃገርን ዝቐርጽ ረዚን ሞያ ከም ዝኾነ ብምጥቃስ ኣብ ዘላቕን ዘተኣማምንን ደረጃ ንምብጻሕ ተራ ውፉይ መምህር ወሳኒ ከም ዝኾነ ገንዚቦም ጸሓፊ ግደፍ ዞባ ጋሽባርካ ኣምባሳደር ማሕሙድ ዓሊ ጃብራን ዋና ዳይሬክተር ክፍሊ ማሕበራዊ ኣገልግሎት ኣቶ ፍራንኮ ኩባባን ድማ ሞያ መምህርና ንዘክሰኩሞ ከቢድ ሓላፍነት ብምጥቃስ መምህራን ዓቕምታቶም ንምምዕባል ዝካየድ ጻዕሪ ክሕይል ኣዘኻኺሮም እቲ ብምኽንያት ሃገራዊ መዓልቲ መምህራን ዝተገብረ ርክብ ውድድር ሓፈሻዊ ፍልጠትን ባህላዊ መሰናድኦን ዘጠቓልል ነይሮም ኣብ ጊንዳዕ ተራ መንእስያት ኣብ መኸተን ልምዓትን ብዝብል ኣርእስቲ ብ10 ጥቅምቲ ንመንእስያት ሰራሕተኛታት ሰሚናር ተኻይዶም ሓላፊ ሃማመተ ኣብ ንኡስ ዞባ ባፅዕ መንእሰይ ዳዊት ተኽሎም ኣብ ዝሃቦ መግለጺ ኤርትራውያን መንእስያት ብኩሎንተኖም ብቑዓት ንክኾኑ ማሕበርን ምስ ናይ ስራሕ መሻርክቲ ኣካላት መንግስትን ግንባርን ከምኡውን ምስ ወለዲ ብምትሕብባር ኣብ ቀጻሊ ዕዮ ምንቃሕ ምውዳብን ምዕጣቕን ይነጥፍ ከም ዘሎ ገሊፆም ሓላፊ ሃማመተ ኣብ ንኡስ ዞባ ጌንዳዕ መንእሰይ ሰላሓዲን ዓሊ ብወገኑ ፖለቲካዊ ነቕሓትን ተሳታፍነትን መንእስያት ንምዕባይ ክትግበር ፀንሐ መደባት ብቐጻሊ ክስርሓሉ ምዃኑ ኣፍሊጦም ኣካያዲ ስራሕ ምምሕድር ንኡስ ዞባ ጌንዳዕ ኣቶ የሓይሽ ገብረስላሴ ድማ ማሕበር ኣብ መንእስያት ኣተኪሩ ዘካይዶ ወፍሪ ብዘይ ንጡፍ ተሳትፎ ኣካላት መንግስትን ግንባርን ሕብረተሰብን ክዕወት ስለ ዘይክእል ኣብ መንእስያት ዝግበር ወፍሪ ብዝተዋሃደን ተመላላእን መገዲ ክድፍኣሉ ተላብዮም ጨንፈር ሃገራዊ ማሕበር ኣእምሮኣውን ምዕባላውን ስንክልና ዞባ ማእከል ምስ ጨንፈር ሚኒስትር ጥዕና ተዋሂዱ ካብ 16 ንኡስ ዞባታት ንዝተዋፅኡ ወለድን ኣለይትን ምስ ስንክልና ዝነብሩ ህፃናት ስልጠና ወዲቦም እዚ ካብ 16 መስከረም ክሳብ 11 ጥቅምቲ ኣብ ንኡስ ዞባታት በሪኽ ጋላንፍሕን ሰረጃቃን ዝተዋሃበ ስልጠና ወለድን ኣለይትን ንውልዶም ብስነ ፍልጠታዊ ኣገባብ ንኽኣልዩ ዝሕግዝ ምዃኑ ሓላፊ ናይቲ ጨንፈር ኣቶ ያሲን ኣሕመድ ሓቢሮም እቲ ስልጠና ሓፈሻዊ መምርሒታት ክእለት ኣመጋግባ ምንቅስቓስ ኣለባብሳ ጽሬትን ኣጠቓቕማ ዓይን ምድርን ጾታን ድሕነትን ከምኡውን ኣብ ምክልኻል ተመሓላለፍቲ ሕማማት ዘተኮረ ነይሮም ኣብ ጨንፈር ሚኒስትር ጥዕና ሓላፊ ኣሃዱ ሓበሬታን ጎስጓስን ኣቶ ሃብተ ገብረ መስቀል ብወገኑ ወለዲ ምብሃል ማእከል ብምግባር ንስንኩላን ደቆም ግቡእ ናብየት ክገብሩን ነቲ ዕድል ንዘይረኸቡ ወለዲ ከዓ ፍልጠቶም ከካፍሉን ተላብዮም ኣብ መዛዘሚ ሰልጠንቲ ብዝቐሰምዎ ስልጠና እናተመርሑ ንደቆም ከኣልዩን ንኻልኦት ወለዲ ከካፍሉን ዝሕግዝ መወከሲ መጻሕፍቲ ተዓዲሎም ብ9 ጥቅምቲ ዝጀመረ ኣብ ኬንያ ዝካየድ ዘሎ ሻምፒዮን ቅድድም ብሽክለታ ኣፍሪቃ 2024 ሎሚ ኣብ ዝቐጸለሉ ሃገራዊት ጋንታ ኤርትራ 3 መዳልያታት ተዓዊታ ጋዜጠኛ ሚካኤል ሓድጉ ዘዳልዎ ጸብጻብ የስዕብ ኬንያ ዝካየድ ዘሎ ሻምፒዮን ቅድድም ብሽክለታ ኣፍሪቃ 2024 ሎም ቀዳም ተቐዳደምቲ ኤሊትን ትሕቲ 23 ዓመትን ደቂ ኣንስትዮ ኣብ ዘካየዶ ናይ ጽርግያ ውድድር ሃገራዊት ጋንታ ኤርትራ 3 መዳልያታት ተዓዊታ ኣብዚ 104.4 ኪሎ ሜትር ዝሸፈነ ውድድር ኣብ ናይ ኤሊት ምድብ ምስ ወርልድ ቱር ትጻወት ደቡብ ኣፍሪቃዊት ኣሽሊጊ ሞልማን ሻምፒዮን 2024 ክትከውን ከላ
ኤርትራዊት ኣድያም ዳዊት ተሸላሚት ብሩር መዳልያ ብምዃን ብዩሲኣይ ዝተሓዝ 200 ነጥቢ ረኺባ ኣላ። ሱዛና ፍሳሐ ሻርሸይቲ ሚለና ያፌት ካሻምኔቱ በመውፃእ ምስ 10 ብሉፃት ኮይኖም ውድድረን ብምፍጻመን 90 ነጥቢ ኣኪበን። ብድምር ድማ ሃገራዊት ጋንታ ኤርትራ ብመገዲ ዘን ተቐዳደምቲ 360 ነጥቢ ኣዋህሊላ ኣላ። ኣብ ምድብ ትሕቲ 23 ዓመት ድማ ኤርትራዊት ኣድያም ዳዊት ቀዳሚት በመውፃእ ወርቂ መዳልያ ክሽለም ከላ ሱዛና ፍሳሐ ሳልሳይ ተርታ በመሓዝ ተሸላሚት ነሓስ መዳልያ ኮይና ሃገራዊት ጋንታ ቅድም ብሽክለታ ኤርትራ ናይ ሎሚ ዓመት ሻምፒዮን አፍሪቃ ዛጊድ 6 ወርቂ 4 ብሩር 4 ነሓስ ብድምር ድማ 14 መዳልያታት ብምርካብ ንመወዳድርታ ትመርሐን ኣላ። ሻምፒዮን ቅድም ብሽክለታ አፍሪቃ 2024 ጽዋሕ ሰንበት 13 ጥቅምቲ ብዝካየድ 154.4 ኪሎ ሜትር ዝሽፍን ናይ ደቂ ተባዕትዮ ናይ ጽርግያ ውድድር ክዛዘም እዩ። ኣብዚ ውድድር እዚ 2 ግዜ ኣከታቲሉ ሻምፒዮን ዝኾነ ኣባል ካዛኺስታናዊት ክለብ ኣስታና ኤርትራዊ ፕሮፌሽናል ተቐዳዳማይ ሄኖክ ሙሉ ብርሃን ሃትሪክ ክሰርሕ ትጽቢት ሓያሉ ኣፍቀርቲ ብሽክለታ እዩ። እዚ ከምዚ ኢሉ እንከሎ ኤርትራውያን ተቐማጦ ኬንያን ኡጋንዳን ብኣካል ተረኺቦም ንሃገራዊት ጋንቶኦም ብዝገብሮ ዘሎ ደገፍ ኣቓልቦ ማዕከናት ዜና ሲሒቦም ኣለዉ። ዝስዕብ ዜናታት ወፃኢ ደጊመ ንምክትታልኩም ብኽብሪ እዕድመኩም። ምምሕዳር ፕሬዝደንት ጆ ባይደን ናብ ልዕሊ ውሱናት ኩባንያታት ነዳዲ ኢራን ሓድሽ እገዳ ከም ዝወሰነ ኣፍሊጦም። እቲ እገዳ ኢራን ኣብ ፈለማ ናይ ዝወርሒ እዚ ኣብ ልዕሊ እስራኤል ምስ ዘካየደቶ መጥቃዕቲ ሚሳይላት ዝተኣሳሰር ምዃኑ ጸሓፊ ምክልኻል ኣሜሪካ አንቶኒ ብሊንከን ሓቢሮም። እቲ ስጉምቲ ምስተን ትካላት ዝካየድ ንግዳዊ ንጥፈታት ዝኽልክልን ንዋይ ዘደስክልን ምዃኑ አንቶኒ ብሊንከን ገሊጾም። ነቲ እገዳ ብትሪ ዝኾነ ነቲ ኢራን ልኡላውነታ ንምውሓስ ንእትወስዶ ስጉምቲ ከም ዘይዓግታ ኣነፂራላ። ኣሜሪካ ብልዕሊ ኢራን በይናዊ እገዳ ከተጽድቕ እዚ ናይ ፈለማ ከም ዘይኮነ ዝጠቕሱ ጸብጸባት እቲ ስጉምቲ ኣብ መንጎ ክልቲኣተን ሃገራት ንዘሎ ፍልሊ መሊሱ የግፍሖ ከም ዘሎ የረድኦም። እቲ እገዳታት ኣብ ልዕሊ ሃገሩ ኣሉታዊ ጽልዋ እኳ እንተለዎ ነቲ ዝድለ ዕላማ ክወቅዕ ከም ዘይክእል ግና መንግስቲ ኢራን ብወገኑ ክገልጽ ጸኒሕሎም። መንግስቲ ኒካራጓ ምስ እስራኤል ዝጸንሖ ዲፕሎማስያዊ ዝምድና ከም ዝበተኸ ትማሊ 11 ጥቅምቲ ብወግዕ ፍሊጦም። እቲ መንግስቲ ነቲ ስጉምቲ ዝወሰደ እስራኤል ኣብ ልዕሊ ፍልስጤማውያን ብቐንዱ ከዓ ኣብ ወሽመጥ ጋዛ ተካይዶን ዘላ ኣልማሚ ደብዳብ ብምቅዋም እዩ። ነቲ ደብዳብ ካብ ገበናት ኩናት ፈልዩ ከም ዘይርዮ ዝገለጸ መንግስቲ ኒካራጓ ሃገሩ ምስ እስራኤል ንዝጸንሐ ዝምድና ክትበትኽ እዋኑ ከም ዝኾነ ኣረዲኡሎም። ኣቐዲማውን ኮሎምቢያ ብተመሳሳሊ ምኽንያት ምስ እስራኤል ዝጸንሐ ዲፕሎማስያዊ ዝምድና ከም ዝበተኸ ጸብጸባት የረድኦም። እስራኤል ኣብ ወሽመጥ ጋዛ ተካይዶ ዘላን ልዕሊ ዓመት ዝቐጸለ ኣልማም ደብዳብ ካብ ኣህጉራዊ ማሕበረሰብ ተሪር ተቃውሞ ይመጽ ከም ዘሎ ዝፍለጥ እዮም። በቲ ደብዳብ ዛጊት ልዕሊ 42,000 ፍልስጤማውያን ክቕተሉ ከለዉ ልዕሊ 100,000 ካልኦት ቆሲሎም ዳርጋ መላእ ህዝቢ ወሽመጥ ጋዛ ድማ ተመዛቢሉሎም። እስራኤል ኣብ ሊባኖስ ጀሚራቶ ዘላ ደብዳብን ወተሃደራዊ ስርሒትን ተመሳሳሊ ክሳራታት ከስዕብ ከም ዝኽእል እውን ብኣግኡ ይእመታሎም። ቱርክን ሰርቢያን ኣብ ምምዕባል ቁጠባውን ምክልኻልን ዘተኮረ 11 ስምምዓት ከቲመን። እቲ ስምምዓት መራሕቲ ክልቲኣተን ሃገራት ትማሊ 11 ጥቅምቲ ኣብ ሰርቢያ ብዘካየድዎ ርክቢ ተበፂሖም። ፕሬዚደንታት ጠይብ ኤርዶጋንን ኣሌክሳንደር vučićን ኣብ ርክቦም ሃገራቶም ኣብ ወተሃደራዊ ዝምድንአን ንምምዕባል ነቲ ጽላት ንምድንፋዕ ዘገልግል ቴክኖሎጂ ብሓባር ከፍርያ ምዃነን ገሊጾም ኣለዎም። ቁጠባዊ ዝምድንአን ንምድንፋዕ ከዓ ኣብ ወፍሪ ምልውዋጥ ንግድ ጸዓት ትሕተ ቅርጽን ህንፃን ክትተሓጋገዛ ምዃነን ኣረዲኦም። ተበፂሕን ዘሎ ስምምዓት ኣብ ዝቐልጠፈ ግዜ ንምትግባር ብዕቱብ ከም ዝስራሕ ፕሬዚደንታት ጠይብ ኤርዶጋንን ኣሌክሳንደር vučićን ብተወሳኺ ኣፍሊጦም። ሩስያን ኢራንን ምምዕባል ቁጠባውን ጸጥታን ኣብ ዘጠቓልል ጽላታት ምትሕጋዘን ከሕይላ ተሰማሚዐን። እዚ ተሓበረ መራሕቲ ክልቲኣተን ሃገራት ጎኒ ጎኒ ትማሊ 11 ጥቅምቲ ኣብ ቱርክሜኒስታን ዝተኻየደ ዞባዊ ዋዕላ መራሕቲ ሃገራት ማእከላይ ኤስያ ብዘካየድዎ ርክብ እዮም። ሃገራቶም ኣቐዲመን ዝኸተሞ እስትራቴጂያዊ ስምምዓት ንምትግባር ይሰርሓ ምህላዋን ዝገለጹ ፕሬዚደንታት ቭላድሚር ፑቲንን መስዑድ ፔዜሽኪያንን ዞባዊ ጸጥታ ንምርጋጽ ጻዕርታተን ከም ዘሕይላ ኣነጺሮም።
ላዕለዋይ ልኡኽ ኢራን ኣብ ዝሓለፈ ወርሒ መስከረም ምስ ሰመዝ ሩስያ ኣብ ከተማ ሞስኮ ዝግበሮ ርክብ ክልቲኣተን ሃገራት ኣብ ዝተፈላለየ ጽላታት ዘተኮረ ስምምዓት ከም ዝኸተማ ዝዝከር እዩ ሩስያን ኢራንን አንጻር በይናዊ እገዳ ኣሜሪካ ብሓባር ከም ዝምክታውን ተራዳድአን እየን እገዳታት ኣሜሪካ ተነቢርለን ዘሎ ሩስያን ኢራንን ሳዕቤናቱ ንምንካዩ ብሓባር ከም ዝሰርሓ ክገልጻ ጸኒሐንን ኣለዋን ህንዲ ወተሃደራዊ ዓቕማ ንምድንፋዕ ኒኮላሳዊ ኣጽዋር ዝዋደደለን ክልተ ሳብ ማሪናት ከተማዕብል ወሲና እዚ ብውሽጣዊ ዓቕማ ዝሰላሰል 5.4 ቢልዮን ዶላር ዝውድእ ወተሃደራዊ ፕሮጀክት ካብ 10 ክሳብ 12 ዓመታት ክወስድ ከም ዝኽእል ሰመዝ እቲ ሃገር ኣሚቶም ብዘይካዚ ህንዲ ከም ኣካልቲ ወተሃደራዊ መደብ ብጠቕላላ ኣስታት 4 ቢልዮን ዶላር ዝዋገን ልዕሊ 30 ዘመናውያን ሳብ ማሪናት ካብ ኣሜሪካ ከም እትሽምት ኣፍሊጣላ ህንዲ እቲ መደብ ምስተዛዘመ ኣብ ምምዕባል ወተሃደራዊ ዓቕማ እወታዊ ተራ ከም ዝህልዋ ኣሚታላ ይኹን እምበር እቲ ውጥን ኣብ መንጎ ሃገራት ኤስያ ውድድር ሸመተን ምምዕባልን ኣጽዋር ብምስዓብ ሚዛን ሓይሊ ናይቲ ዞባ ከም መዛብል ከም ዝኽእል ወተሃደራውያን ክኢላታት የጠንቀቖም ኣልጄርያ ካብ ፈረንሳ እትሽምቶ ንጸንሐ ስርናይ ደው ከም እተብሎ ሓቢራ ምኽንያት ናይቲ ስጉምቲ እኳ ዛጊት እንተዘይተገልጸ ብጉዳይ ምዕራብ ሰሃራ መንጎ እንተፈጢሩ ዘሎ ዲፕሎማስያዊ ዘይምቅዳው ዘንቆሎ ክኸውን ከም ዝኽእል ግን ይእመት ፈረንሳ ኣብ ጉዳይ ምዕራብ ሰሃራ ኢዳ ተእቱ ከም ዘላይ መንግስቲ ኣልጄርያ ብተደጋጋሚ ክወቅስ ጸኒሖም ኣልጄርያ ካብ ፈረንሳ ከተእትዎ ንጸንሐ ስርናይ ካብ ሩስያ ክትትክኦ ምዃና ገሊጻ ዘላ ፈረንሳ ናብ ኣልጄርያ ዝዓበየ መጠን ሰደድ ስርናይ ካብ ዝገብረ ሃገራት ምዃና ዝጠቕሱ ጸብጸባት እቲ መጠን ካብ ዝሓለፈ 2 ዓመታት ጀሚሩ እናንቆልቆለ ከም ዝመጸ ይረዱ ኣብ ዝሓለፈ 8 ዋርሕ ኣስታት 1.3 ሚልዮን ቶን ስርናይ ካብ ሩስያ ዝሸመተት ኣልጄርያ ክሳብ መወዳእታ ናይዚ ዓመት እዚ ኸኣ ናብ ኣስታት 3 ሚልዮን ቶን ክብ ከተብሎ መደብ ከም ዘለዋ ገሊጻ ኣላ ዜናታት ንምዝዛም ኣርእስተ ዜና ክደግመልኩም ኣምባሳደር ማሕሙድ ዓሊ ሑሪ ምስ ኣልማዕቲ ጀራዲን ዞባ ፖርቶሳዋ ምምዕባል መስናዊ ሕርሻ ዘትዮም ኣብ ሆስፒታል ከረን 252 ዜጋታት ናይ ሓበላ ዓይኒ መጥባሕቲ ተኻይዶም ሙሩፅ ዘርዕፉን ናይ ምብዛሕ መደብ ክድፍኣሉ ሓረስቶት ንዞባ ድባርዋ ሓዲዶም ምምሕዳር ፕሬዚደንት ጆ ባይደን ኣብ ልዕሊ ውሱናት ኩባንያታት ነዳዲ ኢራን ሓድሽ እገዳ ወሲኑ መንግስቲ ኒካራጓ ምስ እስራኤል ዝጸንሖ ዲፕሎማስያዊ ዝምድና ከም ዝበተኾ ብወግዒ ኣፍሊጡ ቱርክን ሰርቢያን ኣብ ምምዕባል ቁጠባውን ምክልኻልን ዘተኮረ 10 ሓድሽ ስምምዓት ፈጺመን ዜና ኣብዚ ፈጺምና ኣለና ብሩኽ ምሸት